سلام تخاتلتي ماكي ميديا كامل لهم أنا دحاني እግዚአብሔር ይመስገን ንስኻትኩም እውን ኣብዘዝ ዘለኹምዎ ሰላም ክትኾኑ ትምኒተዩ እሞ ናይ ማኪ ሚድያ ተኸታተልቲ ንለማዓንቲ ሕፅር ዝበለትን ኣዝያ ዝመሰጠትኒ ኣብ ክልተ ኣሕዋት ዝገበርዋ ዛንታ ናባኹም ሂዝያ ቀሪበ ኣለኹ ክሳብ መወዳእታ ምሳይ ፅንሑ ከም ትፈትዋ ኣይጠራጠርን ሰናይ ምክትታል ክልተ ኣሕዋት ሓደ ግዜ ክልተ ኣሕዋት ካብቲ ኻበቦኦም ዝወረስዎ መሬት ብማዕረ ተማቒሎም ብሕረሻ ይናበሩ ነበሩ ድሕሪ ግዜ እቲ ዓብዪ ተመርዒው 6 ቆልዑ ክወልድ እንተሎ እቲ ንእሽተን ንውልቁ ይነብር ነበረ ሓደ ለይቲ እቲ ንእሽተን ሓው ካብ ድቃሱ ብምብርባር ከምዚ ኢሉ ክሓስብ ጀመረ እዚ ንፍርቂ ተማቒልናዮ ዘለና መሬትሲ ፍትሓዊ ኣይኮነን ሓወይ ዝዓበየ መሬት ሓሪሱ ብበዝሒ ኣእኻል ከእቱ ይግባእ ምኽንያቱ ንሱ 6 ቆልዑ ሒዙ ኣነ ግን ንውልቀየ ዝነብር ዘለኹ ክብል ሓሰበ በዚ ኸዓ ካብቲ ናቱ እኽሊ ተሸኪሙ ናብቲ ናይ ዓብዪ ሓው እኽሊ ዘቕምጠሉ ገዛ ብምኻድ ናብኡ ሓዊስዎ ተመለሰ በዚ ኸዓ ውሽጣዊ ቅሳነት ተሰምዖ ኣብታ ለይቲ ኸዓ እቲ ዓብዪ ሓው እውን ብተመሳሳሊ ኣብ ዓራቱ ተጋዲሙ ብዛዕባ እቲ ንእሽተን ሓው ክሓስብ ጀመረ እዚ ፍትሓዊ ኣይኮነን ፍርቂ ክንማቐል ንዓይን ንበዓልቲ ቤተይን ኣብ ግዜ እርጋና ክከናኸኑናን ክሕብሕቡን ዝኽእሉ ቆልዑ ውላድ ኣለውና ንንእሽተን ሓወይ ብሽሙ ዝፅውዓሉ ደቂ እውን ኣይክህልውን እዮም ስለዚ ኣብዚ ግዜ እዚ ብዝሒ ኣእኻል ሸይጡ ኣብ ግዜ እርጋኑ ከኽብሮ ዝኽእል ገንዘብ ክሕዝ ይግባእ ክብል ሓሰበ በታ ለይቲ ኸዓ ካብ ኣእኻሉ ተሸኪሙ ናፍቲ ናይ ሓው እኽሊ ዘቕምጠሉ ቦታ ብምእታው ኣብኡ ቐሚጥዎ ተመለሰሞ ልባዊ ሓጎስ ተሰምዖ ንጽባሒቱ ንግሆ እቲ ንእሽተን ሓው ናፍቲ እንዳኣኽሉ ብምኻድ ክዕዘብ ምስ ጀመረ ዝኾነ ለውጢ ብዘይ ምርኣዩ ኣዝዩ ተገረመ ከምቲ ዝሓሰብክዎ ብዙሕ እኽሊ ኣወሰድኩሉን ወሲደ ለሙዓንቲ ግን ጽቡቕ ጌረ ከብፅሐሉ እየበለ እቲ ዓብዪ ሓው እውን ናፍቲ እንዳኣኽሊ ምስ ከደ ልክዕ ከምቲ ናይ ንእሽተን ሓው ሓሳብ ብምሕሳብ ምሸት ወሲደ ከብፅሐሉ ምዃኑ ምስ ነብሱ ተማኸረ ብለይቲ ድማ ክልቲኦም ኣሕዋት ካብቲ እንዳኣኽሎም ኣብዚሖም ብምውሳድ ኣብቲ እንዳኣኽሎም ብምሽጥር ኣብዚሖም ተመለሱ ንንግህኡ ድማ እታ እንዳኣኽሎም መሊኡ ከይተኸፈተ ከይተተንከፈ ጸንሖም እሞ ኣዝዮም ተገረሙ ሕንቅሊት ኣይኮይንዎም መልሲ ግን ሰኣኑሉ እተን ሓወይ ዝወሰድኩሉ ዓቐን ኩለን ኣለዋ እዚ ክኸውን ዘይኽእል እዩ ሎሚ ክሳብ እዚ ምድሪ ዝረአ ክወስደሉ ኣለኒ ክብሉ ክልቲኦም ሓሰቡ ኣብታ ሰልሰይቲ ለይቲ ድማ ካብቲ እኻሎም ናብ ዓረብያ ጽቡቕ ጌሮም ብምጽዓን በቲ ግራውቲ ሰንጢቖም ጉዕዞኦም ጀመሩ በዚ ኸዓ ወርሓ ኣዝያ ድምቕቲ ብምንባራ ኣብቲ ጉጀት ክበጽሑ እንተለዉ ካብ ርሑቕ ተረኣኣዩ እሞ መን ምዃኖም ግን ክላለዩ ኣይከኣሉን መንኮን ይኸውን በዚ ለይቲ ድማ እንዳበሉ ክልቲኦም እቶም ክልተ ኣሕዋት ምስ ተቐራረቡ ተረኣኣዩ እሞ በቲ ክልቲኦም ጽዒኖምዎ ዝነበሩ ዓረብያ ኣእኻል ኣብ መንጎኦም እንታይ ከም ዘጋጠመ ክርድኦም ከኣለ በዚ ኸዓ ዓረብይኦም ደው ኣቢሎም ብምውራድ ብዘይ ዘረባ ተሓቋቒፎም ክሰዓዓሙ ጀመሩ ካብ ጎግል ትርጉምን ስእልን እቶም ክልተ ኣሕዋት ሰላም ናይ ማኪ ሚድያ ተኸታተልቲ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ ነዚ ቻናል ሓደሽቲ እንድሕር ዳሕሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካዕ ናይ ቻናልና ተኸታተልቲ ክትኾኑ ንላቦ ላይክ ሼር
كيترسعوه يغنيلنا بقصالي بخالي زانتا كساب نراخب سسنايو نخلاتنا